سلام كبران كبراتنا زي يوتيوب قناه تخطنا خميت صنحنا زوان زولكم حطرتنا وانا حبريتات حزلكم قريب لكم كسام ودات حبيركم صنحوا ኢትዮጵያ ሓደሽቲ ኣዝዮም ዘመናዊ ጀታት ክትዕድግ ምዃና ዘመልክት ሓበሬታ ወፅዩ ነዞም ዘመናዊ ጀታት ብዝምልከት ትኹረቶም ኣብ ምክልኻል ሃገራት ገይሮም ዝሰርሑ ማዕኸናት ዜና ሓዊሱ ኒውስ ዊክንን ካልኦትና ተቃወሉ ይዘርግሑ ወለው ምስ ኢራን ብዝተኣሳሰረ ገለ ኣዘራረብ ጉዳያት ይስማዓሉ ነቲ ሙሉእ ሓበሬታ ብዝርዝር ሒዝና የለና إرترا قبل على هاجرنا تحت ودحر ملعلو تخاطالي وفرتات خفتالا إرترا استزرف كول على بليونات دولارات كإثيوبيا كحتى يزبل أزرا بأجندة دحر مغربو حد شوفر من جمارات سمع تحد شوفر إرترا أبك دوام مستر أبي حمد زنت أرايو مولا حبري تحزنا لنا حدو تدراو أزاز حوحات كل حزب تجرى جنرال يخبل زم حلال فو ملغتي أزرا بخوين له تو تدراو أزازين حاسوت جنرال تباهيلو قريب اللي نزولو وقساون بوقع ملسيبو ኢትዮጵያን خلای ግዜ ቦጋው ደብዳቤ አቡዱ ሕብራት ሃገራት ኣብል ዕሊ ኤርትራ ወቀሳን ክስን መቅራባት ተስምዕ መንግስቲ ኤርትራን ሕውሓት ሓዊሱ ካልኦት ኣብቲ ዞባ ዝንቀሳቀሱ ዕጡቃት ንምድጋፍ ላዕላውነት ኢትዮጵያ ይገሃዝ ከም ዘሎ ብደብዳቤ ጌራ ክፍለጥ ለይላ ቀይሕ ባሕሪ ሓዊሱ ካልኦት ጉዳያት ዝሓዘ እዚ ደብዳቤ ርእሰይ ንምክልኻል ክግደድ እየ ዝብል መጠንቀቕ ታስፊረሎ ناسمرا كم غازا زعنوا مسايلاتن دروناتن حيلا ير إثيوبيا تدالين اللو بزبل نايسوم نزي أزرارا بقداي إرترا وقع عمل سيبا نزا أجواب زين إرترا نخلتن مكال كابز غربنا يزمن كنيت جزءات وتن فلي أيرونية بمال إرترا برتع تقوم مسمعة إرترا تدالينين أبستبها لو قدايات مسايلاتن دروناتن كوجن إثيوبيا ون استبها لنا جرلو مولا حبري تخن غربالكم هنا بريزيدنت أمريكا دونالد ترامب في تيك توك أصنع حياة يخبل تسمع ترامب أتمناسي وعلت لكم قبلوا كوايت هاوس بفيديو أو زم حلال فوق ملخت قلتهم زرزر حبريتها مستنتنا خد سمعوا وياهم كسام مودة تام سنة صنحوا نزرقوا مع التوزينات نخبط حكم لايك شير سبسكرايب مقباري ترسل ኢትዮጵያ ኣዝዮም ዘመናውን ናይ ውግእ ነፈርቲ ኣብ ሩስያን ምግዛእ ውዕል ከም ዝተፈጸመ ሓደ ዝወፀ ጸብጻብ ምልክቱ ኣዝዩ ምስጢራዊ ሓበሬታ ተባሂለሎ ምንጭቲ ሓበሬታ ዲፌንስ ብሎግ ክኸውን ከሎ እዚ ሓበሬታ ብምስጢር ዝወፀ ከም ዝኾነ ተገሊጹ እቲ ሓበሬታ ብምስጢር ወፂ ዝተባሃለ ብላክ ሚረር ብዝተባሃለ ናይ ሓበሬታ ሰርሰርትን ሰረቕትን ጉጅለ እዩ ካብቲ ዓብዪ ናይ ሩስያ መሳርሒ ምክልኻል ዘፍሪ ኩባንያ ዝወፀ ሓበሬታ ምዃኑ ተፈሊጡ እዚ ብምስጢር ወፂ ዝተባሃለ ሓበሬታ ሩስያ ነተን ሱ ተባሂለን ዝፍለጣ ተዋጋእቲ ጀታት ንኢትዮጵያን ኢራንን ኣልጀርያን ንምሻጥ ኣብ ስምዕ ከም ዝበፅሐት ገለ ካብተንውን ከም ዝረኸበትን የመልክት ሱ ወይ ካብ ወለዶ ሱ ዝኾነት ጀታት በወለዶ ወይ ጄነሬሽን እናተኸፋፈላ ደረጃ ዘለወን ኣዝየን ዘመናዊ ፍርያት ናይ ዘመን ቴክኖሎጂ እየን እቲ ሓበሬታ ኣብቲ ናይ ሩስያ ኣፍራይ ኣፅዋር ዝኾነ ኩባንያ ሮስቴክ ከም ዝወፀ ተገሊጹ ነዚ ሓበሬታ ካብቲ ናይ ኦንላይን ሰራቂ ጉጅለ ብላክ ሚረር ዝርከቦ ዲፌንስ ብሎግ ድሕሪ ምዝርግሑ ኒውስ ዊክን ሚሊታሪ መጋዚንን ካልኦት ማዕኸናት ዜናታት እናተቐባበላ ይርከባ እቲ ሓበሬታ ኣብ ዓለም ካብቶም ኣዝዮም ዘመናዊ ቴክኖሎጂታት ሓይሊ ኣየር ዝምደብ ናይ ሩስያ ጀታት ወለዶ ሱ ሃገራት ኢትዮጵያን ኣልጀርያን ኢራንን ካብ ሩስያን ምግዛእ ውዕል ከም ዝፈረማ ብምልካት ዓይነት እተን ጀታት እውን ዘርዚሩ ከምቲ ሓበሬታ እንተኮይኑ ኣልጀርያ ካብ ስምዕ ሓሊፋ ነተን ጀታት ተረኪባላ ኢራን ቁጥረን 48 ዝኾና ናይ ሱ 35 ናይ ውግእ ነፈርቲ ካብ ሩስያን ምግዛእ ከም ዝኣዘዘት ኣልጀርያ ድማ 12 ሱ 57 ጀታት ከም ዝገዝአትን ኢትዮጵያ ድማ በኣንጻሩ ቁጥረን 6 ዝኾና ናይ ሱ 35 ጀታት ካብ ሩስያን ምግዛእ ከም ዝተፈራረመት እቲ ሓበሬታ ይመልክት በቲ ስምዕ መሰረት ናብ ኢድ ኢትዮጵያ ካቱ እዩ ዝተባሃለ ሱ 35 ወይ ሱ 35 ተዋጋእቲ ጀት ሱፐር ፍላንከር ዝብል ሳጓስ መለዋ ሓንቲ መቐመጢ ዘለዋ ክልተ ሞተር ወይ ትዊን ኢንጂን ከም ዝኾነት ሓበሬታታት የመልክቱ ኣብ ሽቶ ጸላይ ብዕንቆት ብምእታው ከቢድ ጉድኣት ናይ ምብጻሕ ዓቕሚ ከም ዘለዎ እውን ተገሊጹ ሱ 35 ተዋጋእቲ ነፈርታት ንኢ ሱፐርየረትን ፕሪሲዥን ስታራክሰን ዝበሃል ኣብ ውግእ ሓይሊ ኣየር ብቐሊሉ ናይ ኣየር ልዕሊ ንምሓዝ ንሽቶ ዝሓለወ መጥቃዕቲ ንምብጻሕ ከም ዘገልግላ ተሓቢሩ ቅድም ክብል ሓይሊ ኣየር ኢትዮጵያ ብጀታት ወለዶ ሚግ ዝተዓጠቐ ክኸውን ከሎ ኣብ እዋን ውግእ ኢትዮ ኤርትራ መንግስታት ኢትዮጵያ ጀት ሱ 27 ተዓጢቖም ምባሮም ሓበሬታታት የመልክቱ إذا حج زلا سو 35 ناي تقدميت سو 27 زغطلت تكنولوجي مخانا تفليتو سو 35 روسيا كابتن الوان تبلن ناي زمن فريات زغونا تواقعت نفرت تمدبيا قدمي بزوص حبريتا مسرت كم تصبصاب ميليتار مغازين انتخوينو ايرترا خاب روسيا شدشميغن 27 تواقعت نفرت نمعداق عزيزا نيرا يخون بر غداي ገንዘብ ኤርትራ ብድሆ ምዃኑ ይነገር እንተኾነ ግና ካብ ዓቕሙ ቴክኖሎጂ አንጻር ኣብዝዋን ዝናቢ ኢትዮጵያ ክታቱ ያ ተባሂሉ ዝጥለል ዘሎ ሱ 35 ተዋጋእቲ ነፈርቲ ኣዝያ ዘመነትን ምዃና ኣብዚ ከባቢ ዝወፁ ሓበሬታ ተመልክተለው ሩስያ ምስ ዩክሬን ኣብ ዝኣተውት ልውግእ ብዝተኣሳሰረ በኣሜሪካ ዝምራሕ ምዕራባዊ ዓለም ናይ መሸጣ ኣፅዋር እገዳ ሓዊሱ ብዙሓት እገዳታት ተነቢሮም ክኸውን ከሎም ከምቲ ሓበሬታ ኢትዮጵያን ካልኦት ሃገራትን ነቲ ናይ ግዝኣት ውዕል ዝፈፀማ ቅድሚ ትወራር እቶም እገዳታት ብወግዒ ቅድሚ ምግላፆም እዩ ማዕኸናት ዜና ምዕራባውያን ብዛዕባ ግዝኣት ተዋጋእቲ ጀታት ኣልጀርያን ኢትዮጵያን ብዙሕ ኣይገረሞም እንኳ እንተኾነ ኣብ ጉዳይ ስምዕ ግዝኣት እዘን ጀታት ብኢራን ግን ኣጽኒዖም ሒዞም ኣለው እተን ጀታት ደረጃ ሓይሊ ኣየር ኢራን ካብ መሰረቱ ዝቕይር እዩ ክብሉ ብትሪ ይገልጸለው ኣብዚ ብምስጢር ወፂ
استبهال حبريتا سومن استقلل إثيوبيان إيرانن كمون وانا تقداي زخونة روسيا زهو ناي مرقات يخون ناي مقوامل سيلن حد وتدراو أزاز حوحات كل حزب تግራይ جنرال يخبل تزاريبو اتوتدراو أزازي ናይ حسوت جنرال تباهيلو قريب اللي نزولو وقصاد ما ملسيبو او استفلالي ازراربت غديات سمو بتدغاغام زلعل حد كاب لعلو توتدراو أزاز حوحات جنرال مغبي هايلن بحدش اجندا تمليسلو جنرال مغبي كل حزب تግራይ جنرال يلو نايز جنرال ملخت صعبو لو ما محراو مراخو بزهان بي اي وي سبسرح استوعيلو ارتفيشال انتليجنس استقاولو مسلتات بسفح تزرغحو اذن ما ناي جنرال كدانو زلبسو كساب حجي كيفلطكمو جنرال نير زبل تحستو زلوهم ናይ حسوت ملእኽታት ይመሓላለፍ ኣለዉ ጀነራል ምግቢ ሃይለ ቅድሚ ሕጂ ኣብ ግዜያዊ ምሕዳር ክልል ትግራይ ካብ ሓላፍነት ተላዒሉ ክጸንሕ ከሎ ምስ ምንቅስቓስ ፋኖ ምስ ዘይሕጋዊ ንግድን ወርቅን ብዝተኣሳሰረ ስሙ ይለዓል ነይሩ ቅድሚ ወርሕ ምክልኻል ሰራዊት ብርጋዴር ጀነራል ምግቢ ሃይለ ንፋኖ ደገፍ ይህቡ ዝብሉ ካልኦትን ወቀሳታትን ኣቕሪቡ ነይሩ ምክልኻል ሰራዊት ዝሓለፈ ዓመት ጉንበት ኣብ ዘውፅኦ ናይ ዝኽስ መግለፂ ቢሮ ሰላምን ጸጥታን ትግራይ ኣብ ዝሃቦ መልሲ ጀነራል ምግቢ ብጾትን ኣብ ትሕቲ ስምዕ ፕሪቶሪያ ብጽኑዕ ዲስፕሊንን ተገዚኦም ስርሖም ይፍጽሙ እምበር ካብ ዝወጻኢ ኣብ ዝኾነ ምንቅስቓስ የለውም كلونا يقول موالي ذكر بريزيدنت غزياوم محدار كل تግራይ أمخار قدامي منستر أبي أحمد أب قداي مبراق أفريكان أتو ጌታቸው ረዳ أبزي حقاو زور ورق جنرال مغبي تساتفو بموال بسم كاب تقصو مكوننات مغبي هايله حدا كاب أتميم جنرال مغبي هايله أب سومن زي داغماي أرست مزرارب خون كلو زمستناي سومن غواي حوحات استأسسر أبز غواي أبزم حلالفو ملختي ناي حاسوت جنرال تبهل اللي خايبلني كمون انت ولوني أنا حقوسيه كل حزب تግራይ جنرال ስለዝኾነ እዮም ዘይተረዱን ኢሉ እዚ خزارب كله أبت أدراش ዝነበሩ ተሳትፍቲ بوعوع ጭብጨባ أسنيمو ناس مراكم غازا زعنوا ሚሳይላት ድሮናትን ሓይላ አየር ኢትዮጵያ ተዳለየን ለው ኣብ ዝብል ሰፊሕ ጸብጻብ ዘስፈረና እንግሊዝ መጽሔት ዘ ኢኮኖሚስት ኤርትራ ወጋዑ መልሲባ እቲ መጽሔት ቅድሚ ዕለታት ኣብ ዘውፅኡ ሰፊሕ ጽሑፍ ንኤርትራ ብብርቱዕ ድሕር ምውቃስ ምስ ኢትዮጵያ ዝግበር ወትድርናዊ ምትእስሳር ናስ መራከም ጋዛ ናብ ምፍራስ ቀይራ እዩ ክብል ኣጠንቂቑ ነይሩ እቲ ጸብጻብ ነዚ ከም መርትዑ ዘቕረቦ ኢትዮጵያ ኣለዋ ዝበለን ዘመናዊ ሚሳይላትን ድሮናትን ሓዊሱ ናይ ውግእ ቴክኖሎጂታት እዩ ሚኒስትር ዜና ኤርትራ የማነ ገብረ መስቀል ኣብ ወጋዑ ገጹ ኤክስ ወይ ድማ ትዊተሩ ኣብ ዝሃብዎ መልሲ ብዛዕባ ኤርትራ كورا عزيز حزنن أب زيمونن حبريت استمسرت تصبصب كاب ناي تقمت حموش حتام زي ايكونوميست رينا يلم نتو غداي كاب كلتشنخ كريو يغبا زبولو اتوم مينستر زينا كاب تزواتات تسوغوغن استباساچون تصبصب ايقرنا افريكا تصحفو ناي حلم فداي صحف مخانو كسمرو لغبا يلم ملكيتهم يمانت مصحيت بعلو اب جيجا استمسرتن زمنو زحلفو ناي ريتو عالم كالاي توقاسو يخبلو انا يسمو اتوم مينستر زينا نيرترا نخلتن مقال استفتنلو خبلو بورتعنا غفيتا سنزرلو اب زمن قنيت غزاتات زنبرو ناي طاليان مرحي بيفنس فورز زقربو وطن بمتقاس نزي اب زمن زي مغبار يطعرلو خبلو وقيسوم زوطن زي ኢትዮጵያ መጽውዕ بحر نختركبن مس ኤርትራ ዘለዋ ፍልል ይፍታሕ ንኽግበረሎም ብዝብል ምኽንያት ምብራቕ ወኽፋል ኤርትራ ምስ ኢትዮጵያ ክዋሃድ ኣለዎ ዝብል ውጥኖም ኣብ ጉባኤ ውድብ ሕብራት ሃገራት ወጋዑ ገይሮም ከም ዝነበሩ ይፍለጥ ነዚ ጉዳይ እዚ ኣብ ናይ ትማሊ ምሸት መልእኽቶም ዘልዕሉ ሚኒስትር ዜና ኤርትራ የማነ ገብረ መስቀል ተቐባልነት የብሉን ክብሉ ኣብ ገጽ ኤክሶም ኣብ ዘስፈርዎ ጽሑፍ ነቒፎም ብተመሳሳሊ ናይ ዘ ኢኮኖሚስት ጸብጻብ ጉዳይ ካብ ወገን ኢትዮጵያ መልስ ተዋሂቦሎም ወጻተኛታት ተንተንት ሕቶም ዕጾ بحر ኢትዮጵያ ብጌጋ ኣገባብ ይርድእወሉ ክብሉ ሰፊሕ ጽሑፍ ኣስፊሮም መበገሲኡ ኣብ አዲስ አበባ ዝገበረ መረብ ሓበሬታ ሆርን ሪቪው ኣብ ኢትዮጵያ ብዛዕባ ዓሰብ ዘሎ ስምዒት ናይ ወራር ድሌት ዘይኮነስ ታሪኻዊ ጌጋ ኣብ ምዕራምን ዝተመስረተ ቅሬታ እዩ ኢሎም ኣመልኪቶም ኣብ ዝቕጥለ ርስና ኣብ ልዕሊ ቀዳማይ ሚኒስትር ኢትዮጵያ ዘነፀረ ሓድሽ ወፍሪ ኤርትራ ኣብ ልዕሊ ሃገርነታ ሕቶ ድሕር ምልዓሉ ተኻታሊ ወፍርታት ተኸፊታላ ኤርትራ ዝተዘረፍክዎ ልዕሊ 50 ቢልዮን ዶላር ካብ ኢትዮጵያ ክሓትት እየ ዝብል ኣዘራረባ ኣጀንዳ ድሕር ምቕራባ ሓድሽ ወፍሪ ምጅማራ ተሰሚዑ እቲ ሓድሽ ወፍሪ ኤርትራ ኣብ ቀዳማይ ሚኒስትር አብይ ኣሕመድ ዘነፀረ እዩ ናይ ምሕዳር ኢሳያስ ኣፈወርቂ ልሳን ፕሮፓጋንዳ ዝኾነት መርበብ ሓበሬታ ዘ ሬድስ ቤከን ኣብ ልዕሊ ናይ ኖቤል ሽልማት ቀዳማይ ሚኒስትር አብይ ኣሕመድ ኣዘራረቡ ሕቶ ልዕሉ ዘ ሬድስ ቤከን ዝተባሃለ መርበብ ሓበሬታ ቅድሚ መዓልታት ኤርትራ ቢልዮናት ዶላራት ተዘሪፈ ዝብል ኣዘራራብ መልእኽቲ ዘቃልሕትሉ ልሳን ምዃና ይፍለጥ ሚኒስትር ዜና ኤርትራ ቅድሚ መዓልታት ሓበሬታ እዚ መርበብ ሓበሬታ ሒዙ ኣብ ዘካፈለሉ መልእኽቲ ኢትዮጵያ ከምቲ ዝበሃል ዘሎ ሕቶ ሃገርነት ተልዕል እንተኮይና ንሕና እውን ካብ 1952 ክሳብ 1993 ከም ኣቆጻጽራ ኣውሮፓውያን ኢትዮጵያ ንዝወሰደቶን ሃብትን ንብረትን ብቢልዮናት ዶላራት ዝቁፀር ካሕሳ ክንሓትት ኢና ክብል ምዝካሩ ይዝከር ነዚ ድማ ታሪኽን ኢራንን ኩዌትን ጠቂሱ ልዕሊ 50 ቢልዮን ካሕሳ ዝተኸፈለሉ ታሪኻዊ ሓቂ ነዚ ጽቡቕ መርኣያ እዩ ክብሉ እቲ መግለጽ ምልካቱ ይዝከር እቲ ናይ ፕሮፓጋንዳ ልሳን ምሕዳር ኢሳያስ ኣፈወርቂ ዝኾነ መርበብ ሓበሬታ ኣብ ሓድሽ ዘውፅኦ ጽሑፍ ናይ ቀዳማይ ሚኒስትር አብይ ኣሕመድ ናይ ኖቤል ሽልማት ክምንጠል ሓቲቱ ናይ ኖቤል ሽልማት ሰላም ኣብ ዓለም ካብቶም ኣዝዮም ዝኸበሩን ክብርታት ሓደ ኮይኑ ጸኒሑ ዝበለ እቲ ጽሑፍ ቅድም ክብል ተሸለምቲ ዝኽብር ሽልማት ድሕሪ እቲ ሽልማት ነዚ ዝሸለምሉ ትካል ዘሕዘነሉ ኣጋጣሚታት ምንባሩ ከም ዘይርሳዕ ዘኻኺሩ ናይ ቀረባ እዋን መርኣያ ናይዚ ድማ ጉዳይ ቀዳማይ ሚኒስትር ኢትዮጵያ አብይ ኣሕመድ ምልዓል ይከኣል እውን ክብል እቲ መርበብ ጠቂሱ ቀዳማይ ሚኒስትር አብይ ኣሕመድ ከም ኣቆጻጽራ ኣውሮፓውያን ብ2019 ምስ ኤርትራ ንዘርኣይዎ ተበግሶ
ዘበግሶ ሰላም ኖቤል ተሸሊሞም ይኹን እምበር ኣብ ቀረባ እዋናት እቲ ኖቤል ሽልማት ንኽሽለሙ ቀንዲ ምኽንያት ዝነበረ ሰላም ኢትዮ ኤርትራ ምፍራሱ ናብ ዕኖት ውግእን ዘይምትእማንን ይግስግስ ከም ዘሎ ሬድሲ ቤከን ኣብዚ ጽሑፉ ኣብሪሉ እዚ ትንታነ ቀዳማይ ሚኒስትር አብይ አሕመድ ናይ ኖቤል ሽልማት ዝተቐበለሉ ልዑል ሽቶታት ክዕውት ኣይከኣሉን ክብል ዝወቐሰ ኸውን ከሎ እቲ ምስ ኤርትራ ዝተኣሰረ ናይ ሰላም ቃል ኪዳን ሕጂ ፈሪሱ ክብል ከሲሱ እቲ ጽሑፍ ኣብ ዝተፈላለዩ እዋናት ናይ ኖቤል ሽልማት ዝተሸለሙ ድሕሪ ሕቶ ዘለዓሉ ጉዳያት ኣብ ጽሑፍ ኣተኣሳሲሩ ቀዳማይ ፕሬዚዳንት ኣሜሪካ ባራክ ኦባማ ኣብ ቀዳሞት ኣዋርሕ ናይ ቀዳማይ ዘመን ስልጣኖም ብዙሕ ስራሕ ከይሰርሑ ነቲ ሽልማት ምቕባሎም ሓደ ካብቶም ዝጥቀሱ ኣጋጣሚታት እዩ ክብል ገሊጹ ኦባማ ነዚ ሽልማት ዘብቅዑ ካብ ኒኩለር ፀሬት ሰላማዊት ዓለም ንኽንፈጥር ኢና ክብሉ ብተደጋጋሚ ኣብ ዘስምዕዎ መልእኽቲ ምንባሮም ዘዘኻኽር እቲ ትንተና ይኹን እምበር ድሕሪ ግዜ ብሓይሊ ኣየር ዝተደገፈ ከቢድ ወታደራዊ ወፍሪ ምጅማሮምን ካብ ቃሎም ወፂኦም ምርካቦምን ነቲ ሽልማት ከም ዘይግብኦም ከም ዘርአ ገሊጹ ቀዳማይ ፕሬዚዳንት ኣሜሪካ ባራክ ኦባማ ብገዛ አንደበቶም ናይ ኖቤል ሽልማት ኣይግብኦምን ነይሩ ክብሉ ምዝራቦምን እቲ ጸብጻብ ብዓብዩ ጠቂሱ ሕጂ ድማ ናይ ቀዳማይ ሚኒስትር አብይ አሕመድ ክሽለሙ ምኽንያት ዝኾነ ሰላም ኢትዮ ኤርትራ ምፍራሱ ነቲ ሽልማት ኮሚቴ ኖቤል ክርእዮ ከም ዘለዎ እቲ ጽሑፍ ተሓሳሲቡ እዚ ናይ ኤርትራ ክሲ ዝተሰምዐ ኣብዚ ሰሙን እዚ ናይ 2024 ዓ.ም ተሸላሚ ክብሪ ናይ ሰላም ኖቤል ሽልማት ብወግዓዊ ዝግለጸሉ ግዜ ኣብ ዝተተሓዘሉ እዩ ኢትዮጵያ ንኻልኣይ ግዜ ብወግዓዊ ደብዳቤ ኣብ ውድብ ሕብራት ሃገራት ኣብ ልዕሊ ኤርትራ ክሲ ምቕራባ ተሰሚዑ እዚ ደብዳቤ ንኤርትራ ብዝምልከት ኣብ ወርሒ ሰነ ካብ ዝተለኣኸ ደብዳቤ ብተወሳኺ ዝቐረበ ኸውን ከሎ መንግስቲ ኤርትራ ንሕወሓትን ካልኦት ኣብቲ ቦታ ዝንቀሳቐሱ ዕጡቓትን ብምድጋፍ ሉኣላውነት ኢትዮጵያ ይገሃስ ከም ዘሎ ኢትዮጵያ ክፍለጠላ ኢላ ዝሓለፈ ዓመት ሰነ 13/2017 ዓ.ም ንውድብ ሕብራት ሃገራት ኣብ ዝተጻሓፈ ናይ ፈለማ ክሲ ደብዳቤ ኢትዮጵያ ተደጋጋሚ ትኹታታት ኤርትራን ምግሃስ ሉኣላውነትን ግዛኣታት ሓድነት ብዝምልከት ዓንቀጻት ተኻቲቱ ነይሩ ኣብ 2010 ዓ.ም ስምዕ ሰላም ኢትዮጵያን ኤርትራን ምፍራሙ ስዒቡ ዝመፁ ጽቡቓት ለውጥታት ዘዘኻኽር እቲ ደብዳቤ በቲ እዋን ካብ ኣስመራ ዝተረኣየ ናይ ፈለማ መልሲ ኣበራታዒ ከም ዝነበረ ይዘኻኽር እንተኾነ ግና ነቲ ኩናት ትግራይ ኢትዮጵያ ንኢትዮጵያ ንምድኻም ከም ጽቡቕ ኣጋጣሚ ርእይዎ ዝነበረ መንግስቲ ኤርትራ ስምዕ ፕሪቶርያ ምፍራሙ ስዒቡ ካብ ግዜ ናብ ግዜ ጸሊእታዊ ኣቃውማ መሓዝ ከም ዝጀመረ ይውስኽ ሚኒስትር ጉዳያት ወጻኢ ብተወሳኺ መንግስቲ ኤርትራ ምስ ካልኦት ዕጡቓትን ሓይልታትን ብትሕባር ልዑል ወታደራዊ መጥቃዕትን ምፍጻም ተዳልዩ ከም ዘሎ ብምሕባር ኣብቲ ደብዳቤ ሰፊሩ ነይሩ ድሕሪ 3 ኣዋርሕ ኢትዮጵያ ንኻልኣይ ግዜ ብወግዓዊ ደብዳቤ ኣብ ውድብ ሕብራት ሃገራት ኣብ ልዕሊ ኤርትራ ክሲ ቀሪባ እቲ ደብዳቤ ዝሓለፈ ሰሙን ሓሙስ ንውድብ ሕብራት ሃገራት ምቕራቡ ሆርን ሪቪው ኣብ ጠብጣቡ መልኪቱ ኢትዮጵያ ብሚኒስትር ጉዳይ ወጻኢ ኣቢላ ንዋና ጸሓፊ ውድብ ሕብራት ሃገራት ንኣንቶኒ ጉተሬዝን ኣብ ልዕሊ ኤርትራ ኣቤታቱ ዝሓዘ ደብዳቤ ንኻልኣይ ግዜ ምእተዋ ተሰሚዑ እዚ ደብዳቤ ንኤርትራ ብዝምልከት ኣብ ወርሒ ሰነ ካብ ዝተለኣኸ ደብዳቤ ብተወሳኺ ዝቐረበ ኸውን ከሎ መንግስቲ ኤርትራ ንሕወሓትን ካልኦት ኣብቲ ቦታ ዝንቀሳቐሱ ዕጡቓትን ንምድጋፍ ሉኣላውነት ኢትዮጵያ ይገሃስ ከም ዘሎ ንኻልኣይ ግዜ ኣመልኪቱ ኣሎ ኢትዮጵያ ነዚ ኣብ ሉኣላውነት ዝግበር ዘሎ ምንቅስቓስ ንምዕጋት ሕጋዊ ሞራልን ተፈጥራዊ መሰላ ከም ትጥቀም ኣብቲ ደብዳቤ ጠንቂቓ እዚ ከምዚ ኢሉ ከሎ እቲ ናይ ፈለማ ኢትዮጵያ ክሲ ደብዳቤ ስዒቡ ኤርትራ ኣብ ዝሃበቶ ወግዓዊ መልሲ መንግስቲ ኢትዮጵያ ንኩናት ኣጀንድኡ ደገፍ ንምእካብ ዲፕሎማስያዊ ወፍሪ ኣጠናኺሩ ከፊትለይ ምባል ኣይዝከር ናይ ኢሳያስ ኣፈወርቂ ምምሕዳር ንኢትዮጵያ ፀቕጥን ምግባር ከም ምክንያት ናይ ሓሶት ባንዴራ የውለብልበለው ዝብል ክሲ ኣቕሪባ ነይራ መግለፂ ኤርትራ መንግስቲ ኢትዮጵያ ኣብ ልዕሊ ኤርትራ ዝኸፍቶ ዲፕሎማስያዊ ወፍሪ ኣጠናኺሩ ክብል ነቲ ክሲ ሰሚዕዎ እቲ ዲፕሎማስያዊ ወፍሪ ናብ ዋና ጸሓፊ ውድብ ሕብራት ሃገራት ንብዙሓት መራሕትን ሃገራትን መንግስታትን ደብዳቤ ምልኣኹ መልኪቱ ነቲ ካልኣይ ደብዳቤ ብዝምልከት ክሳብ ሕጂ ብወገን ኤርትራ ዝተባሃለ ነገር የለን ብኻሊእ ወገን ናይ ፈለማ ይኹን ካልኣይ ግዜ ምፅሓፍ ዝተነገረሉ ንኤርትራ ዝምልከት ናይ ውድብ ሕብራት ሃገራት ዝኣተዉ ክሲ ደብዳቤ ብዝምልከት መንግስቲ ኢትዮጵያ ንዓለም ለኸ ማሕበረሰብ ብዛዕባ ምፅሓፍ ይኹን ትሕዝትኡ ብወግዕ ይገለጸን ፕሬዚዳንት ኣሜሪካ ዶናልድ ትራምፕ ንቲክቶክ ከድሕና እየ ክብሉ ተሰሚዖም ትራምፕ ንመንእሰያት ውዕሉ ኣለኩም ክብሉ ኣብ ዋይት ሃውስ ብቪድዮታት ኣብ ዘመሓላለፈዎ መልእኽቲ ገሊፆም ፕሬዚዳንት ዶናልድ ትራምፕ ፍሉጥ ማሕበራዊ መራኸቢ ቲክቶክ ኣብ ኣሜሪካ ዝሰርሑ ንክቕፅል ዝኽእል ሓድሽ ፈጻሚ ኣዋጅ ድሕሪ ምፍራሞም ሶኒ ንግሆ ኣብ ገጽ ቲክቶክ ኣብ ዘመሓላለፉ ቪድዮታት ውዕለት ኣለኩም ክብሉን ተጠቀምቲ መንእሰይ ተዛሪቦም ንስኻትኩም ኩልኩም ናይ ቲክቶክ መንእሰያት ንቲክቶክ ዘድሓንኩ ኣነ እየ ስለዚ ዓብዪ ውዕለት ኣለኩም ኢሎም እቶም ፕሬዚዳንት ኣብቲ ቪድዮ ኣኪሎም ሕጂውን ኣብዚ ኦቫል ኦፊስ ኮይነ ትሪእዩ ኣለኹም ኣብ መጻኢ ሓደ ካባኻትኩም ኣብዚ ወንበር ዝኮፍ ኢሉ ዓብዪ ስራሕ ከም ዝሰርሕ ተስፋ ንገብር ክብሉ መልእኽቶም ኣመሓላሊፎም እዚ ሓድሽ ስምምዕ ኣዋጅን ዝወፀ ብመሰረት እቲ ኣብ ዘመነ ስልጣን ቀዳማይ ፕሬዚዳንት ጆ ባይደን ብኮንግረስ ብድጋፍ ክልቲኦም ፓርቲታት ዝጸደቐ ሕጊ እዩ እቲ ሕጊ ወላዲት ኩባንያ ቲክቶክ ዝኾነት ቻይናዊት ባይታደንስ ኣብ ኣሜሪካ ዘለዋ ንብረት ንክትሸይጥን እዚ እንተዘይገይራ ድማ እቲ መተግበሪ ኣብ መላእ ሃገር ከም ዝእገድ ዝእዝዝ እዩ ምምሕዳር ትራምፕ ዝወሰዶ ስጉምቲ ነዚ ዓመታት ፀንሕ ክትዕ ዝዛዘመ እዩ
ኣብ ኣሜሪካ በዝሕ መንእሰያት ዝኾኑ ልዕሊ 170 ሚልዮን ተጠቀምቲ ዘለዎ ቲክቶክ ናይ ማሕበራዊ ርክብ መዘናግዒ ሓበሬታን ምልውዋጥን ቀንዲ መድረኽ ኮይኑ ኣገልጊሉ ንቲክቶክ ናብ ኣሜሪካውያን በዓልቲ ሃብቲ ንምዝውዋር ዝግበር ጻዕሪ ኣብ መጀመርያ እዚ ዓመት ዝተጀሚሩ ከም ዝነበረ ይዝከር ምክር ቤት ኣሜሪካ ቲክቶክ ሓበሬታታት ዜጋታትን መንግስቲ ቻይና ኣሕሊፉ ይህብ ኣብ ዝብል ስጋት ናይ ኣሜሪካውያን በዓል ሃብቲ ንኽሸይጥ እንተዘይኮይኑ ድማ ካብ መተግበርታት ክእገድ ክብል ውሳነ ሕሊፉ ነይሩ ንቲክቶክ ክእግድ ዝተወሰነሉ ግዜ ገደብ ብኣማኻሪ ትራምፕ ን9 መዓልትታት ተናዊሑ ነይሩ እቲ 9 መዓልትታት ምስ ተወደደ ድማ ንኻልኣይ ግዜ እገዳ ከም ዝተመሓላለፈ ይዝከር ትራምፕ ኣብ ቀዳማይ ዘመን ስልጣኖም ንቲክቶክ ክዕፅኦ መርገፂ ሒዞም ነይሮም ኣብዚ ሕጂ ምርጫ ግና ካብ መንእሰያት ኣሜሪካ 35% ተኸተልቲ ምፍራይም ንማሕበራዊ ሚድያ ኣወንታዊ ኣመለኻኽታ ከም ዘለዎም ገይሩ ክቡራት ተኸታተልትና ሎም ዝሓዝናዮም ኣርእስተ ጉዳያት ኣብዛዚምና ኣለና ሰላም